ሰላም፣ ሰላም፣ ሰላም ንዓኻትኩም ይኹን። ሎሚ ኣብዛ ቪድዮ እዚኣ እንታይ ኢና ንመሃር? ብዛዕባ ቁንቁኛታት ወይ ድማ ኢድዮምስ ብእንግሊሽ ክንመሃር ኢና። ቁንቁኛታት፣ ከም ዝሓለፈ፣ ከም ዝገለጽክዎ እንታይ እዩ? ቁንቁኛ ክንብል ከለና ካልኣይ ቋንቋ፣ ካልኣይ ትርጉም ዘለዎ ማለት እዩ። ሓደ ቀጥታዊ እዩ፣ ጽፍሓዊ ትርጉም፣ እቲ ካልኣይ ድማ ቀጥታዊ ዘይኮነ ከርሰ ትርጉም ንብሎ። ኣብ እንግሊሽ ድማ ሊተራል ሚኒንግ ኤንድ ፊገራቲቭ ሚኒንግ ተባሂሎም ይስመዩ። መብዛሕትኡ፣ ርግጸኛ እየ ኣብ ገለ ገለ ዘረባታት ከነዕልል ከለና፣ ንሰብ ገለ ኢልካ ትዛረቦ እሞ፣ ወይ ንሱ ይዛረብ ንበሎ፣ ንስኻ ድማ እንታይ ማለትካ እዩ ደኣ እዚ ገለ ትብሎ። እምቧእ፣ ነዛ ቋንቋ መቸም ቁንቁኛ ኢኻ ከተውጽኣላ ትደሊ፣ ማለትሲ ካልእ ትርጉም ኢኻ ክትህባ ትደሊ ማለት እዩ። ስለዚ ካብዚ ዝነቐለ እዩ። እሞ፣ ኣብዚ፣ ሞስትሊ ክንዛረብ ከለና፣ ድማ ብዛዕባ ምንታይ እዩ? ብዛዕባ ከርሰ ትርጉም እዩ። እቲ ቀጥታ ዝኾነ፣ ቀጥታ ስለ ዝኾነ ዳርጋ ኩላህና ብቐሊል ንርድኦ እዩ። እቲ ከርሰ ትርጉም እዩ፣ ዝያዳ ትኹረት ዘድልዮ፣ ፊገራቲቭ ሚኒንግ። ንኣብነት፣ ኣእዛኑ ኣውዲቑ፣ እቲ ቀጥታ ትርጉም እዩ እዚ። ቀጥታ ዋላ ንሓደ ህፃን ኣእዛኑ ኣውዲቑ እንታይ ማለት እዩ እንተትብሎ፣ እንታይ ዝብለካ? እቲ እዝኑ ዝወደቐ፣ ከም ዝወደቐ እዩ ዘስተውዕል። ካልእ ትርጉም ክህበላ ኣይክእልን እዩ። ኣእዛኑ ኣውዲቑ እንድሕር ኢልናዮ፣ ክልተ እዛኑ ንታሕቲ ገጹ ወሪዱ ኣሎ ማለት እዩ። ከምኡ እዩ ዘስምዕ። እቲ ካልኣይ ትርጉሙ ግን፣ ተስፋ ቆሪጹ ወይ ከዓ ተሓሊልዎ ማለት እዩ ዘስምዕ። ኣእዛኑ ኣውዲቑ ክትብል ከለኻ ተስፋ ቆሪጹ። He lost his spark ብእንግሊሽ። ኣብ ብርኩ ዘተንፍስ ክንብል ከለና ድማ፣ ጎበዝ፣ ዋጾ፣ ሓያል እዩ ዘስምዕ። Full of beans። እንግድዓ ንፍልሖ ክንብል ከለና ድማ፣ እንግድዓ ንፍልሖ እንታይ እዩ? ጉልበትካ ዘይምሕባእ። እንታይ ማለት እዩ? እቲ ቀንዲ ኣመጻጽኣ ናይቲ ትርጉም፣ እንግድዓ ንፍልሖ ክንብል ከለናስ፣ ወዲ ሰብ ነባሪ ኣይኮነን፣ ጽባሕ ንግሆ ፍልሖ ዝበልዑኻ ኢኻ፣ ስለዚ ጉልበትካ ኣይትሕባእ፣ ተመቕለል ማለት እዩ ትርጉሙ። Always on deck። ርሑስ እግሪ ክንብል ከለና ድማ፣ ዕድለኛ ሰብ ማለት እዩ። ዕድለኛ። Born under a lucky star። ዓይኒ ኣግፊሑ ክንብል ከለና ድማ ሰሲዑ ኣብ ሓደ ኣይቆመን። His eyes is bigger than his stomach። ድራር ዕለት ክንብል ከለና ድማ መነባብሪ ዝኸውን ዕለታዊ ምግቢ፣ ማለት እዩ። መነባበሪ ዝኸውን፣ earning a living፣ ድራር ዕለት። ናብራ ኣኽላባት ክንብል ከለና ድማ፣ ናብራ ኣኽላባት እንታይ እዩ? ስለምንታይ ከልቢ? ስለምንታይ ካልእ ዘይኮነ? ከልቢ እንስሳ ዘቤት እዩ። እንስሳ ቤት ብምዃኑ መጠን ድማ፣ ሃዲኑ ዝበልዐን እንስሳታት የለዋን። ምግቢ ኩሉ ግዜ ኣብ ሰብ እዩ፣ ዝውከስ ማለት እዩ። ሰብ ተሂብዎ፣ ድራሩ ተሂብዎ በሊዑ ሓድር፣ እንተኸሊእዎ ድማ ጾሙ ሓድር። ስለዚ ተጸባያይ ስለ ዝኾነ እዩ ናብራ ኣኽላባት ንብሎ። ካልእ ኣይኮነን። ሕማቕ ህይወት፣ you know, leading a dog's life። ኣብ ሰብ ዝምርኮስ። ኳኽ ሓሪእሉ ክንብል ከለና ድማ፣ ዕድል ዘይብሉ ሰብ። ንዑስ ኳኽ ሓሪእሉ እዩ፣ በጃኻ። ኣይኮነሉን እዩ። He is under a black cloud። እዝጊ ጸሊእሉ፣ ኣይተዓደለን፣ ኣይተመረቐን። He is ill starred። ዝብላዕ ዘረባ፣ ቅቡል ዘረባ፣ ደስ ዝብል ዘረባ፣ ዝወሓጥ ዘረባ፣ ዝብላዕ ዘረባ፣ voice of a reason፣ voice of reason። ብሱል ዘረባ ክንብል ከለና ድማ ልቦና ዘለዎ ዘረባ ማለት እዩ። ብሱል ዘረባ ክንብል ከለና ብርግጽ ዋላ ምስ ፍረታት እንተ ደኣ ኣተሓሒዝናዮ፣ ፍረታት እንተ በሲሎም እዮም ጥዑማት። ዘይበሰለ ጉዕ እንድሕር ኮይኑ ኣይወሓጥን እዩ። ስለዚ ብሱል ዘረባ ክንብል ከለና ዋይስ ወርድስ ንብል ኣለና ከዓ ብእንግሊሽ፣ ልቦና ዘለዎ ዘረባ። ዘይጥሉል ዘረባ ድማ ዘይተረጋገጸ ማለት እዩ። ዘይጥሉል ዘረባ ሒዝካ ኣይትምጻእ። ጥሉል ዘረባ ሒዝካ ቅረብ። ጥሉል ሓሳብ፣ ጥሉል ዘረባ። ዘይጥሉል ክንብል ከለና ቶክ ስሩ ዋንስ ሃት ማለት እዩ ብሓጺሩ። ሓንኳል መንኳል ዘረባ ድማ ቅኑዕ ዘይኮነ፣ ቅኑዕ ዘይኮነ። In English, talking in riddles. ላንጋ ላንጋ፣ ላንጋ ማለት ከዓ እንታይ እዩ? ላንጋ ማለት ንኣብነት ሓንቲ ኤግዛምፕል ቅድሚ ሕጂ እኳ ገሊፀ ኣለኹ፣ ግን እንታይ ማለት እዩ? ንኣብነት ዓለባ ኣሎ፣ ከተስፍዮ ደሊኻ ክዳን ዓቂንካ ማዕሬኻ ምስ ወሰድካ ንእሽተይ ገለ ትተርፈካ። እታ ንእሽተይ ግን ንዝኾነ ኣገልግሎት፣ ኣብ ዝኾነ ኣገልግሎት ዘይትውዕል ትኸውን፣ ጥቕሚ ዘይብላ። ስለዚ ትጉሕፋ ጥራሕ ኢኻ ማለት እዩ። ንዓ እንታይ ንብላ? ላንጋ። ካልእ እውን ኣብ ዝኾነ ነገር ማለት እዩ። ላንጋ ክንብል ከለናስ ዋላ ሓፂን ዲኻ ትቆርፅ ዘለኻ፣ ዋላ ዕንጨት ዲኻ ትቆርፅ ዘለኻ፣ ሙራለ፣ ዝኾነ ነገር፣ ዓንዲ ድዩ ዋላ ገመል ድዩ፣ እታ ንእሽተይ ቁራፅ ተረፍ ኣገልግሎት ዘይብላ ንሳ ላንጋ እያ ትበሃል። በዚ ድማ እንታይ ንብላ? እንታይ ማለት እያ? ሓዲግ ምዃን፣ ሓዲግ ዝኾነት ማለት እዩ። ኣብ ከምዚ ከነዕልል ከለና ድማ ሲቲንግ ኦን ዘ ፌንስ ንብሎ ብእንግሊሽ፣ ሓዲግ ምዃን። መንጎ መንጎ ንዕኡ ተመሳሳሊ እዩ። ሓዲግ፣ ክውስን ዘይክእል፣ ኣጎላጉል፣ on the horns of a dilemma። ጓል መገዲ ክንብል ከለና ድማ ካብ ኣርእስቲ ወፃኢ፣ በጃኻ ጓል መገዲ ግደፎ፣ ጫፍ ሒዝካ ኮለል ኣይትበል ማለት እዩ። ዩዥዋሊ ኦፍ ኦን ኤ ታንጀንት። ጓል ነገር ክንብል ከለና ድማ ጫሌዳ ዘረባ ከምኡ እዩ። ጫሌዳ ዘረባ፣ ጫሌዳ ሓሳብ፣ ንእሽተይ ጫፍ ሒዝካ ኮለል ምባል እዩ ጓል ነገር። በጃኻ ኣብ ጓል ነገር ኣይተእትወና። ጫሌዳ ዘረባ። ሬድ ሄሪንግ። ዝባን መንግስቲ ብሕጊ ምግዛት እዩ። ዝባን መንግስቲ፣ ዝባን ሕጊ፣ in the name of order። ዓቕሚ ዘፍቅዶ ክንብል ከለና ድማ ክግበር ዝከኣል፣ ዊዝን ሪች፣ ካብ ክሳድ ንላዕሊ፣ ሓቅነት ዘይብሉ፣ ካብ ክሳድ ንላዕሊ፣ ኤምፕቲ ጀስቸር። ኣልዕል ኣቢሉ ክንብሎ ከለና ንሰብ ድማ እንታይ ማለት እዩ? ፈብሪኹ ማለት ሲ ዘየለ ነገር ካብ ምድሪ በቃ ብንቁስ ኣቢሉ ንብል ኢና። ኣልዕል ኣቢሉ ሰብ ዝብሎ ነገር ሓሶት እዩ ማለት እዩ። He tells tall tales። ብዘይ ውልውል፣ ብዘይ ጥርጥር ማለት እዩ። ብዘይ ጥርጥር፣ without a shadow of a doubt፣ ብዘይ ዘረባ፣ ብዘይ ዘረባ ብቐስመን፣ at the drop of a hat። ሰማይን ምድርን ክንብል ከለና ድማ ዘይራኸብ ወይ ከዓ ዘይራኸቡ ነገራት ማለት እዩ። Like light and dark፣ ብርሃንን ጸላምን። ሓውን ሓሰርን ክንብል ከለና ድማ ዘይሳነዩ ነገራት፣ ዘይሳነ ነገር። ንኣብነት ዕንጭዋን ድሙን፣ ካት ኤንድ ማውስ። ብዝተረፈ ሰሰናዩ ጠጥዕሙ ንዓኻትኩም ይኹን።